عزوز سلام تنبتحكم زغبركم تعذبتي كما يتوعلو نلوم عربية 11 مقابيت فرق معالتن فرغان سلالو زينا ومسنادو إثنا لكم كريمنا لنا كسافة سامين مكتالكم بخبر زعدم ميرمياس قبر اللي عليه فلما استاتو منستر تاعنا أبي كلتاشن أسرع هذا نزل سلسلون تفضات بمقام أبي مدبات كلتاشن أسرع كلتان زتيو أبي الشعب مرجع محضرتك هابي أكاي تسرحن أنا برتعدم فخيدو نبرت نوسان زواتها تسنين قول أب كبابي من ذركبو أولاد حيلتات مكلخال التبابعهم أوروبا حبرت يوكرين زغربتو حتى أبالنت بقطبت زتكبر كم زي كون أفليتو سمين كوريا زكايدتو فتنتات ناي زمعبلتو حدي سقرا أهقراو باليستيكو ميسيل مخانو انتاقون حبيرو منقست أستراليا نوت هادراو باجت هاقرو كبكبلو مخانو أفليتو منستر تاعنا بتشعتن 10 مقابيت اب اسمرا اب زكايدو اخيبا اب كلتاشن اسرا حدن ز سلسلون تفتات بمقمقام اب مدبات كلتاشن اسران كلتن زتيو وكيل رنا دانيال ولدون زدالو صبصاب شامت ولد غروي بأهزات زتسنيه ببخفلو زغربه صبصابات كم زنصرو اب كلتاشن سلستن استات 400 زنبره متن ملكفتي HIV AIDS اب كلتشحن عسران حدن ناب 0.22 ميتاويت كوردن كله ملكفتي حمام عصو دما بهاجر درجة بالعلي عسران 9 ميتاويت نكيولهم اب ماكلات عنا نايز حرسا عديتات بزحون اب كلتشحن 10 شوعتن استات 4 كلتن شح زنبرم اب كلتشحن عسران حدن ناب 50 كلتن شحن 639 كم زعبيم زدما نا 25 ميتاويت عبيت مخانوز تقست تصبصاب اب مصنحي حراسات تعاقبا كنتاتن ككتاتلا دحر مصنح نايز حرسا نفسو صرات اهازون كاب 3 ميتاويت ناب 10 ميتاويت كب كم زبله ابريهم نلكسي دم بزملك دما اب زحلفه عمت استات 10 شح كرصيت دم كم تلقسم كابزي اتتسعن 9 ميتاويت كاب ولنتران لقستي اتسترفخا كاب سدرابيتاو لكسي زترخبه مخانو تغليصوم عقمي تكالات عنا بمسارحيتات نمغلباتن منقي صعات نموحاسن بزتعم عيو دما 19 ناي الترا ساوندن 9 ناي اكس راين ماشينات كمون 62 ناوتي صحاو صعات املا هاجرنا بزركبات تكالات عنا كم تمغراحه كمون تكال ممسرحي أكسجين أب هوسبيتال حليبت حدش مسمر أكسجين سرعة معدلي سيلندرن كا أب هوسبيتال فيلاجو كمتوادده أنتصيرهم منستر تعنا أمينة نور حسين أبز اسمعتو مزاز مقال زغربت أبصابات بزعبات الزوهاب زلو أقلقلوتن زلو حسرتاتن بروه سئل زهب مخانو تقيسام ناتز تلفن ملا تعارتات كحيل مكل خال كورونا فيروس دما بدرجة علم اتلبدا ملو بملو اكساب زبنن تنقو سقمتات قصل تلابيام اب موداتا ممعبال بوليسن استراتيجيكاوي وطن سراحن كلينيكاوي لاباراتورن راجن مملا طلب زمناو ناوتي اب هوسبيتال حليبت اغلغلوت صعو كنكنن محصاب كولاليتن مودادو كمون ناغلغلوت معقاب دم زوعل وحسناوتي صعاتن كال مسارحيتاتن متتاو ابزت تقالل ناي 2022 مدب سراح تزتيون ناي حبار مرداتا تبصحون اب نوزو الشعب سميناوي كاي بحري مرجع محضرت كابي اكايت تسرحن انا برتعدن تخايدو ابتي كاب 28 تلكاتيت كسب 9 مقابيت اب محضرات كبابي سمينن دوبن منشب قدقد وقيرو تيلوك وديلو شلشلان كيلون استغايد مرجع شوعه دقنس يزركبهم 56 حصيات كم زغربو 16 كباتهم دما ام محضرت كابن اكايت تسرحن كوينم كم تمرصو وكيل رنا حبيرو ام محضرتي أكيد تسرحنا نابرت عدن كونهم استمرتوا أب ذهبوا حبريتا نزوهبهم عمامن تلقون بتجهاتن توفينتن كسر حزلهم دلونة مغلاط دقفن متحبارن حزبي كيف اليوم تمحسينهم أما حضر نيتن الزوبا أتو أبو بكر إبراهيم أب ذهبوا مبرهي كرمي مرج أم كيادو أب شمونتم محضرات كابيس تخايدا غوسغوسن استمرون أب عاوت نيت مسرح العل ترى كم زنبرو قليتو نبرتين وسان زوباتها تسنين قولجين أب لمعاتن دحنتن هاجر توافيرهم نزركبوا أبلات حيلتات مكلخال نايم تبع مسنادوتات كيدوم وكيل رنا أماني التصفاي ملك عصب نزدالو تحستو سامرايت ليفيو خطغرويا نبرتين وزباتات تسنين قولجين بأقات شمون تمقابيت أهقرو مع تلقانستيو أب كبابيهم أب لمعاتو مدوات توافيرهم نزركبوا أبلات حيلتات مكلخال إيرترا انقدت بمقوارة تبابيعهم
ኣብቲ ኣዘዝቲ ሰራዊት ጸሓፊ ህግደፍ ዞባ ካሽባርካ ኣብ ማሕደርትተን ንኡሳን ዞባታትን ወከልቲ ህዝብን ዝተረኽብሉ ኣብ ሓውሲ ከተማ ኦማሓጀር ዝተኻየደ ጽምብል ሓላፊት ሃማርየ ዞባ ካሽባርካ ወይዘሮ ይሕደጋ ዮሃንስ ኣብ ዘስማዓቶ ቃል 8 መጋቢት ምስ ጀጋኑ ኣባላት ሓይልታት ምክልኻል ምብዓልን ሓበን ምዃኑ ገሊጻ ሓላፊት ሃማርየ ኣብ ንኡስ ዞባ ተሰኒ ወይዘሮ መዓዛ ማሕራይ ብወገና ኣብ ቃልስና ጽነት ምኽባር እላውነትን ዕዙዝ ተሳትፎን ኣድማዒ ተራን ዝነበረን ኤርትራውያን ደቂ ኣንስትዮ ኣብዚ ሓድሽ መድረኽ እዚ እውን ካብአን ዝሕተት ከማላ ድልዋት ምዃነን ኣረጋጊጻ ጸሓፊ ህግደፍ ዞባ ካሽባርካ ኣምባሳደር ማሕሙድ ዓሊ ጃብራ ድማ ንውፉይ ተራ ኤርትራዊት ጓል ኣንስተይቲ ኣብ ሓርነታዊ ቃልሲ ምውሓስ እላውነት መደባት ህንጸትን ምግታእ ድሑር ልምድን ብምጥቃስ ኣብዚ ናይ ሓድሽ ምዕራፍ መኸተ እዋን እውን ኣበርክተን ወሳኒ ከም ዝኾነ ኣዘኻኺሩ ህዝቢ እቲ ከባቢ ኣብ ልምዓትን ድሕነትን ሃገር ተዋፊሮም ንዝርከቡ ኣባላት ሓይልታት ምክልኻል ንዝገብሮ ናይ ምትባዕ መሰናዶታት ዘመጎሰ ኣዛዚ እዚ ሰሜን ምዕራብ ምክታል ዶባት ኮሎኔል ዮናስ ቡጻምላኽ ብግደኡ ኣባላት ሃማርየ ኣብ ንኡስ ዞባታት ተሰኒን ጎለጅን ዝወሰዶ ተበግሶ ናቱ መቐጸልታ ከም ዝኾነ ብምጥቃስ ምስጋና ኣቕሪቡ ነበርቲ ከተማ ተሰነይ ኣቐዲሞም 1.3 ሚልዮን ነቐፋ ብምውፃእ ኣብ ከባቢኦም ንዝርከቡ ኣባላት ሓይልታት ምክልኻል ኤርትራ ዓይነታዊ ደገፍ ከም ዘበርከቱ ዝዝከር እዩ ኣብ ከተማታት ዓዲ ቀይሕን መንደፈራን ነበርትን ሰራሕተኛታት መንግስትን ወፈራ ጽሬትን ምኽስኳስ ኣግራብን ዘጠቃልል ማእቶታዊ ንጥፈታት ኣካይዶም ብ28 ለካቲት ከምኡውን 1-3 መጋቢት ኣብ ከተማ ዓዲ ቀይሕ ዝተኻየደ ማእቶታዊ ስራሕ ብተሳታፍነት ነበርቲ ምምሕዳራት ከባቢ ሓይነባህ ዑናቡር ሕሽመለን ሃዳሙን ከም እትዓመ ወኪል ኤረና ሓቢሩ ተሳተፍቲ ኣብ ዝሃብዎ ርእይቶ ዕላማ ናይቲ ወፈራ ጽሬት ከተማ ንምውሓስን ልሙዕ ከባቢ ንምውናንን ምዃኑ ምጥቃስ ንዝያዳ ኣድማዒ ስራሕ ዋሕዲ ኣጋን ጓሓፍን ሕፅረት መሳርሕታትን ክፍታሕ ተለብዮም ኣብ ከተማ መንደፈራውን ኣብ መቃብር ሓርበኛታትን ኣብ መወከሲ ሆስፒታል ዞባ ደቡብን ተመሳሳሊ ዕማም ተሰላሲሉ ዝኸበርኩም ተዓዘብቲ ዝስዕብ ኣህጉራዊ ዜና እዩ ዩክሬን ኣብ ዝቐልጠፈ እዋን ኣባል ኤውሮጳ ሕብረት ክትከውን ዘቕረበቶ ሕቶ በቲ ሕብረት ተቐባልነት ኣይረኸበን እዚ ውሳነ እዚ መራሕቲ ኣባል ሃገራት ኤውሮጳ ሕብረት ብ10-11 መጋቢት ኣብ ዘካየዶ ኣኼባ ተበፂሑ መራሕቲ ኣባል ሃገራት ኤውሮጳ ሕብረት ብዘይካዚ ኣብ ልዕሊ ሩስያ ተወሳኺ ቤናዊ እገዳታት ንምውሳን ኣብ ዝቐረበ እማም ኣብ ሓደ መረዳእታ ክበጽሑ ኣይከኣሉን ሩስያ ኣብ ልዕሊ ዩክሬን መጥቃዕቲ ድሕሪ ምጅማራ ኤውሮጳ ሕብረት ኣብ ልዕሊ ሩስያ ቤናዊ እገዳታት ከም ዝኣወጀን ንዩክሬን ናይ ስንቅን ዕጥቅን ደገፍ ከም ዝገበረን እኳ ዝፍለጥ እንተኾነ ኣብዚ እዋን ግን ዝወስዶ ተወሳኺ ቤናዊ ስጉምቲ ካብ ሩስያ ተሪር መልሰ ግብሪ ክወሃቦ ስለ ዝኽእል ስጉምቱ ክሕፅር ይርአ ከም ዘሎ ዝግለጽ ሃገራት ምዕራብ ኣብ ልዕሊ ፍርያት ነዳዲ ይኹን ባህርያዊ ጋዝ ሃገሩ እገዳ ምስ ዘንብራ ናብ ኣጉር ኤውሮጳ ንዝግበር ናይ ባህርያዊ ጋዝ ሰደድ ክዓፅዎ ምዃኑ እዩ መንግስቲ ሩስያ ጠንቂቑ ዘሎ ብዘይካዚ መንግስቲ ሩስያ ዝኾነት ኤውሮጳዊት ሃገር ንሓይሊ ኣየር ዩክሬን ንምድጋፍ ስጉምቲ ምስ እትወስድ ተሪር መልሰ ግብሪ ከም ዝወሃቦን ኣፍሊጡ ኣሎ ኣብ ተመሳሳሊ ዛዕባ ሩስያን ዩክሬንን ኣብ መንጎን ተፈጢሩ ዘሎ ወተሃደራዊ ረፅሚ ንምህዳእ ትማል 10 መጋቢት ኣብ ቱርኪ ዘካይድዎ ናይ ላዕለወ ሰመት ዝርከብ ብዘይፍረከ ምተዛዘመ ተገሊጹ ኣብዚ ሚኒስትራት ጉዳያት ወፃኢ ሩስያን ዩክሬንን ኣብ ከተማ አንታልያ ዘካይድዎ ናይ ገጽ ንገጽ ርክብ ክልቲአን ሃገራት ፍልያተን ከጽባ ከም ዘይከኣላ ተሓቢሩ ይኹን እምበር ክልቲአን ሃገራት ኣብ ቀረባ መጻኢ ተወሳኺ ናይ ላዕለወ ሰመት ዝርከብ ከካይዳ ከም ዝኽእላ ኣብቲ ርከብ ኣሚታን ነዚ ክልተ ሳምንታት ኣቁፂሩ ዘሎ ወተሃደራዊ ረፅሚ ንምህዳእ ኣቐዲሙ ዝተኻየደ ተመሳሳሊ ርክባት ዝጥቀስ ፍረ ከም ዘይተረኽቦ ይዝከር ሃገራት ምዕራብ ነቲ ወጥሪ ኣብ ምጉሃር ዓብ ተራይ ጸወታ ከም ዘለዋያ ሩስያ ክትወቅጽ ጸኒሓ ዘላ
ሰሜን ኮርያ ب27 ለካቲትን 5 መጋቢትን ዘካየደቶ ፈተነታት ናይ ሓዲሽ ዘማዕበለቶ ስግረ አህጉራዊ ባሊስቲካዊ ሚሳይል ምዃኑ ከም ዝኣምን ሚኒስትሪ ምክልኻል አሜሪካ ማለት ፔንታጎን ሎሚ 11 መጋቢት ኣብ ዘውፅኦ መግለፂ ኣፍሊጡ ኣፈኛ ፔንታጎን ኣብ መግለፂኡ እቲ ፈተነ ዝተኻየደሉ ሚሳይላት ሰሜን ኮርያ ኣብ 2020 ኣብ ዝገበረቶ ጽምብል ንህዝባዊ ምርኢት ኣቕሪባቶ ምንባርያው ሓቢሩ እቲ ብሰሜን ኮርያ ዝተወስደ ስጉምቲ ከቢድ ጥሕሰት እገዳታት ምዃኑ ዝጠቐሱ ሰመዝ አሜሪካ ተወሳኺ ተሪር እገዳታት ከም ዝውሰነላ ገሊጾም መንግስቲ ሰሜን ኮርያ ብዛዕባ እቲ ዘካይዶ ፈተነታት ኣብ ዘውፅኦ መግለፂ ናይ ስለላን ምፅንፃንን ሳተላይታት ንምውንጫፍ ዘኽእል ፈተነ መንባሩ ኣፍሊጡ ዘሎ ብዘይካዚ ወግዓዊት መደበር ቴሌቪዥን ሰሜን ኮርያ ትማል 10 መጋቢት ኣብ ዘርጋሕቶ ዜናዊ ጸብጸብ ፕሬዚደንት ኪም ጆን ኡን አሜሪካን መሻርክቲ ሃገራትን ናይ ዝወስድዎ ወታደራዊ ስጉምቲ ጽጡይ ሓበሬታ ኣቐዲምካ ንምእካብ ሃገሩ ኣብ ዝመጽእ ዓመታት ሓያሎ ናይ ስለላን ምፅንፃንን ሳተላይታት ከም እትውንጭፍ ምግላጹ ሓቢራ አሜሪካ ተወሳኺ በይናዊ እገዳታት ምስ እትውጅ ንዘሎ ምትፍናን ብምዕራቅ ሰሜን ኮርያ ንተካይዶ ምምዕባል ዓነውቲ ኣጽዋር ከተዛይዶ ክደፋፋእ ከም ዝኽእሎም ምስቲ ዞባ ቅርበት ዘለዎም ተንተንቲ ዝእምቱ ሰሜን ኮርያ ኣብ 2017 ፈተነ ስግረ አህጉራዊ ባሊስቲካዊ ሚሳይል ኣካይዳ መንባርያም ጸብጻባት ዝገልጹ ጸጥታ ኤስያ ፓሲፊክ ከም ዘሻቀሎ ዝሕብር መንግስቲ አውስትራሊያ ንወታደራዊ ባጀት ሃገሩ ክብከብሎ ምዃኑ ትማል 10 መጋቢት ሓቢሩ ብመሰረት መግለጺ ቀዳሚ ሚኒስተር ስኮት ማሪሰን አውስትራሊያ ኣብ ዝመጽእ 10 ዓመታት ኣብ ጽላት ምክልኻል ተወሳኺ ልዕሊ 28 ቢልዮን ዶላር ወጻኢ ክትገብር ምዃና ተፈሊጡ ዝዓበየ ክፋል ናይቲ ባጀት ኣብ ምሽማት ዝተራቐ ኣጽዋር ከም ዝውዕል መንግስቲ አውስትራሊያ ሓቢሩሎ አውስትራሊያ ሳማሪናት ንምሽማት ዘጠቓለለ ጸጥታዊ ውዕል ኣብ ዝሓለፈ ዓመት ምስ አሜሪካን ብሪጣንያን ከም ዝኸተመት ይዝከር እዚ ብመንግስቲ አውስትራሊያ ወፂኡ ዘሎ መደብ ናብ ቻይና ዝቐንዐ መልእኽቲ ከም ዝህልዎ ተንተንቲ ወታደራዊ ተንተንቲ ይጠቕሱ ዲፕሎማሲያዊ ዝምድና ቻይናን አውስትራሊያን ብፍላይ ኣብ ዝሓለፈ ቀረባ ዓመታት እናሓርፈፈ ክመጽእ ምጽንሑ ጸብጻባት ይገልጹ መንነቶም ዘይተነጸረ ዕጡቃት ኣብ ሰሜናዊ ምዕራብ ናይጄርያ ኣብ ልዕሊ ዝንቀሳቐስ ዝነበረ ቃፍላይ ሰራዊት ብዘካይድዎ ናይ ድብያ መጥቃዕቲ ብውሕዱ 19 ወታደራት መንግስቲ ከም እተቐትሉ ማዕከና ዜና ሎሚ 11 መጋቢት ኣቃልሐን በቲ መጥቃዕቲ 10 ኣባላት ሰራዊት ከም ዝቆሰሉን ከቢድ ንዋታዊ ዕንወት ከም ዝወረደን እቶም ሰበስልጣን ወሲኾም ኣረዲዮም እቲ መጥቃዕቲ ሰራዊት ናይጄርያ ኣብቲ ከባቢ አንጻር ዕጡቃት ድሕሪ ዘካይድዎ ስርሒት ከም ዝዓበ ዝገልጽ ጸብጻባት ንዘሎ ውጡር ጸጥታዊ ኩነታት ዘነጽር ምዃኑ ሓቢሮም ሰራዊት ናይጄርያ ኣብ ሰሜናውን ምብራቃውን ናይጄርያ ዝንቀሳቐሱ ዕጡቃት ንምድምሳስ መጠነ ሰፊሕ ወታደራዊ ወፍሪ ካብ ዘበግስ ዓመታት እኳ እንተውፀረ ዛጊት ዝጥቀስ ፍረ ከም ዘይተረኽቦም ናይ ቀረባ ተዓዘብቲ ዝገልጹ ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ሜራፒ ካብ ትማል 10 መጋቢት ክነቱ ከም ዝጀመረ ተቃሊሑ ብሰንኪ ነትጊ ኣብ ህይወት ሰብ ዝወረደ ጉዳት እኳ እንተዘይለ ማሕበራውን ኣከባቢያውን ጸገማት ከም ዝፈጠረ ግና ሰመዚ ኢንዶኔዥያ ሓቢሮም ኪላታ ስነ ምድሪ ኢንዶኔዥያ ነበርቲ ንግዚኡ ካብቲ ከባቢ ክርሕቑ ኣተሓሳሲቦም ኣለዉ ንጡፍ እሳተ ጎመራዊ እምባ ሜራፒ ኣብ 2010 ዓመተ ምህረት ነቲጉ ምንባሩ ዝጠቐሱ ጸብጻባት ብሰንኩ ልዕሊ 357 ከም ዝሞቱ ይረዱ ኢንዶኔዥያ ሓደጋታት እሳተ ጎመራ ብብዝሒ ኣብ ዝኽሰተሉ ጂኦግራፊያዊ ከባቢታት ኤስያ ከም እትርከብ ይጥቀስ ኣብ መወዳእታ ኣብ ጫካታት ኣማዞን ናይ ፔሩ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ምህማም መሬት ንዋታውን ኣከባቢያን ዕንወት ኣውሪዱ ብዘይካዚ ብሰንኪቲ ተፈጥሮዊ ሓደጋ ብርክት ዝበሉ ነበርቲ ከም ተመዛበሉ ሰመዚ ፔሩ ብ9 መጋቢት ሓቢሮም ኣለዉ ኣብቲ ከባቢ ዝወቅዕ ዘሎ ዝናብ ነዚ ሰሙን እዚ ክቕጽል ከም ዝኽእል ዝኣመቱ ኪላታት ሜትሮሎጂ ፔሩ ክሳራታት ክዛይድ ተኽእሎ ከም ዘሎ ሓቢሮም ኣብ ፔሩ ብዘጋጥም ተደጋጋሚ ሓደጋታት ምህማም መሬትን ዕለቕልቕን ሰብኣውን ንዋታውን ክሳራታት ከም ዝወርድ ጸብጻባት ይጠቕሱ ዜና ንምዛም ኣርስታቱ ከዛኸረኩም ሚኒስትሪ ጥዕና ኣብ 2011 ዝተሰለሰሉ ንጥፈታት ብምግምጋም ኣብ መደባት 2022 ዘትዩ ኣብ ሽዕብ ምርጫ ማሕደርቲ ከባቢ ኣካይቲ ስራሕን ኣናበርቲ ዓድን ተኻይዱ ነበርቲ ንኡሳን ዞባታት ተሰነይን ጎልጅን ኣብ ከባቢዮም ንዝርከቡ ኣባላት ሓይልታት ምክልኻላት ተባቢዖም ኤሮፓ ሕብረት ዩክሬን ዘቕረበቶ ሕቶ ኣባልነት ብቕጽበት ክትግበር ከም ዘይኮነ ኣፍሊጡ
ሰሜን ኮርያ ዘካየደቶ ፈተነታት ናይ ዘማዕበለቶ ሓድሽ ትግረ አህጉራዊ ባሊስቲካዊ ሚሳይል ምዃኑ ፔንታጎን ሓቢሩ መንግስት አውስትራሊያ ንወታደራዊ ባጀት ሃገሩ ክብከብ ብሎ ምዃኑ አፍሊጡ ዝኸበርኩም ተዓዘብቲ ዜና ኣብዚ ፍጸም ርሕመዓልቲ